سلام كم يتوعلو كبرات تخاطات التفنوي إري تي في ندومي سولوس عسرت شومونت جنبت فرق معلتن فرانس تدالو زينا ومسنادونا حيزنا لكم قريبنا لنا نمكت لكم بخبر زعدم ما كده حقوسي بغاندي نتبتاتو فيلم أب عمتات ناتنت شو عتميتن 85 عبيتن معقولة ديغاتات تهانيتن مينستر حرشة أب حلوات عنا انساتات وزيتا وسرح عسلاسيلو هجراو محبر حربية تاسون كلان كينات 232 مليون نقفاز ودأ مدبات متياس أتكبيرهم هجرات معرب هلا وانا بحر أركتيك نموحاس زكايدو زلوا مش بشاب كوكاروس أو روسيا تزوي عام إسرائيل أبلع علامات ليبانوس دبدب كبيت برت أكيدام هاب هندي بحدقه وبلاو معبل كبيت 70 نواتان كسراتات وريدو زرزر زينام حابريتا كان مينستر طعنا تمالي 17 جنبت أب موشبي مأكلات زوباتات قاش باركا دوبا وقيح بحري مأكلين دوبن بستقبرن ناي لاباراتوري مرمراتات 24 زيغاتات بكورونا فيروس ملكافهم ترغاقيت اللهم نساتهم دما 11 أبزوها قاش باركا مالت شدشا أب محجر 3 أب بارنتو 1 أب تسني 1 دما أب أديبارا شدشا أب عسب دوبا وقيح بحري 5 أب اسمرا زوا مأكل كمون كلتا أب سنعفة زوادو توشيبهم زيزانحيهم إذا زيلن كلو أب هسبيتالات تعاقبهم كنكن كقبر لهم زانحو 14 أبزوا دوبا وقيح بحري شمونت دما أبزوا ماكل بطغل لا 20 كلتن زيغاتات حاويم كفانون كلو ودي 9 عمت كابزوا ماكلن ودي 7 شمونتن عمت كابزوا عن 7 بدمر كلتا زيغاتات بوموت تفليما لهم بز مسرت طغل لا قطري بكورونا فيروس تلخ زيغاتات كساب لومي 3860 شمونتن بتحلو 3670 كابزيهم حاويم استفانو 14 بوموت تفليو 170 شمونتن دما جناب هوسبيتالات تعقيبهم زركب يوم مينستر طعنا 17 جنبت 2021 ديغاتات أمهبتام منشطات السيستماي سبن طريتن كمون حرشاو لمعات زهلو أبركتو رئيس قلتيم سلازخونا دما منغست إرترا أب 3 عمتات ناتنت 785 عبيتن مأكولتن ديغاتاتن حيالو حاسبتاتن رايحاتاتن هانيت اللوم غازيتنيا دانايت قبريوت بملكع زيناو تسابساب زدالوتو تحستو يسعب منغست إرترا أب 3 عمتات ناتنت 785 عبيتن مأكلوتن ديغاتات كم أون حيالو حاسبتاتن رهياتاتن كم زهانته إذ دما أب مقلال زنبر حصرت زستماي سبن طريتن مسفح رشاو لمعتن لعل أبركتو كم زغبره سندات مأكل كارتان حبريتان يرد إذن بوشت أو عقمن طببن زتسرح ديغاتات كاب 10,000 كساب 100,000 متر كيوب زحزا 557 كاب 100,000 كساب 1 مليون متر كيوب زحزا 298 كاب 1 مليون كساب 330 مليون متر كيوب زحزا دما 30 مخانن حلاف نايت مأكل جوميترا جيتاچو مرهاطيم بمخنيات بعلنا طنت مس إيرينا أب زكايدو قال محتت غليصو ديغا كركبت 330 مليون متر كيوب ديغا غحتيلاي 50 مليون متر كيوب ديغا مسلام 35 مليون متر كيوب ديغا لوغو 31 مليون متر كيوب ديغا غرست 35 مليون متر كيوب ديغا فانكوراوي 20 مليون متر كيوب ديغا فانكو صمو 14 مليون متر كيوب ديغا بادمي دما 17 مليون متر كيوب ماي ناي موهلال عقمي كم زلون بتوسخ ابريهم نزرقها زتسرحا حاسبتاتن رهياتاتن بزملك الدما 164 أبزوب عن 7 338 أبزوب دبوب 145 أبزوب قشباركا 115 أبزوب مأكل
23 كا اب زوبا سيميناو قيح بحر كم تسرح بمحبار كم وطيتو اب كتماتات كاب 85 كساب 900 تاويت اب قطرات دما كاب 75 كساب 800 تاويت حزبي صروي مايكركب بغيعو كم زلو حبيروم ኤርትራ እትርከበሉ ከባቢ ዘርጉ ኩነታት አየር ዝኽሰተሉ ብምዃኑ ማይክ ዓቀብ ካዝ ዝሳለጥ ልማዓታዊ መደብ ድማ ስለዘየለ ጥብዝ በለት ማይ ንምዕቃብ ማይ ኩዕታት ንምፍዋስን ካልኦት ምስኡ ዝተኣሳሰሩ ንጥፈታት ንምስልሳልን ብዕቱብ ተታሒዙ ዝስራሓሉ ምዃኑ ዝጠቕሰ ጆሜትራ ጌታቸው ኣብ መጻኢ ኣብ ፈልከት ዓገት ጊብዶን ካልኦት ከባቢታትን ዝስራሓ ዲጋታትን ሓጽብታትን ኣካል ናይቲ መደብ ከም ዝኾነ ኣፍሊጡ ሓላፊ ማእከል ካርታን ሓበሬታን ጆሜትራ ጌታቸው መርሃጽዮን ኣምወዳታ ምስራሕ ዲጋታት ኣብ ቀረብ ጥረ ነገራት ክኢላዊ ዓቕሚ መሃንድሳትን መራሕቲ ማሽነሪታትን ከምኡውን ኣተግበርቲ ኣካላትን ካልኦትን ዝሓትት ዝተራቐዕዮን ገዚፍ ወጻኢታትን ዘድልዮም ምዃኑ ብምሕባር ኣብዚ መዳይ ዝተጠሪ ዘሎ ተመክሮን ብቕዓትን ንመጻኢ ድልዱል ባይታ ኣንጺፉ ከም ዘሎ ኣረዲኡ ሚኒስትር ሕርሻ ኣብ ዝሓለፈ 30 ናይ ናጽነት ዓመታት ኣብ ምቁጽጻር ሕማማት እንስሳታት በሓፈሻ ኣብቶም ካብ እንስሳታት ናብ ሰባት ዝመሓላለፉ ድማ ብፍላይ ክገብሮ ብዝጸንሐ ዕቱብ ስራሓት ተሪዮ ሕማማትን ሞትን ኣብ እንስሳታት ናብ ዝተሓተ ደረጃ ወሪዱሎም ብህዝባዊ ርክባት ሚኒስትር ሕርሻ ዝተዳለወ ትሕዝተሎ ገር መስቀል ገርዝገር ከቅርቦዩ ኣብቲ ሚኒስትሪ ዳይሬክተር ጨንፈር ጥዕና እንስሳታት ዶክተር ዮናስ ወልዱ ኣብ ፈልማ ዓመታት ናጽነት ሕማም ጉልሓይ ኣብ ጥሬት ከቢድ ጉድኣት ካብ ዘውርዱ ዝነበሩ ሕማማት እቲ ቀንዲ ምንባሩ ብምጥቃስ ክሳብ 1997 ብዝተገብረ ሰፊሕ ናይ ክታበት መደባት ኣብ ትሕቲ ቁጽር ከም ዝኣተወ ካብ 1998 ድሕሪ ዝተገብረ ዕቱብ ምክህታል ድማ ኤርትራ ኣብ 2005 ካብቲ ሕማም ሙሉእ ብሙሉእ ናጻ ከም ዝኾነት ካብ ዓለማዊ ውድብ ጥዕና እንስሳታት መረጋገጽ ከም ዝረኸበት ኣብሪሁ ጉልሃይ ካብ 1991 ክሳብ 1997 ኣብ ኩለን ዞባታት ክታበት ክካየድ ጸንዩ ዓመታዊ ክሳብ 800,000 ዝኾነ ጥሪት ክተባት ጸንየን ብመጠን ብመሰረት ድማ እቲ ሕማም ኣብ 98 ካብ ሃገር ከም ዝጠፈ ተረጋጊጹ ካብ 98 ክሳብ 2002 ዝነበረሉ ግዜ ጽዑቕ ዝኾነ ምክትታልን መራያታት ምርካብን መርመራ መካየድን ክካየድ ጸንዩ ኣብ 2005 ግን ጠቕሊሉ ካብ ሃገር ከም ዝጠፈ ተረጋጊጹ ማለት እዩ መንግስቲ ኤርትራ ካብ 2003 ሃገራዊ መደብ ናጻ ግዱድ ክታበት ብምትእትታው ኣብቶም ሓደገኛታት ዝበሃሉ ሕማማት ከም ፍሮማይ ኣብ ከብትን ጠለበጊዕን ከምኡውን ኣናሶ ጉልሓይ መሰል ሕማም ዕቡድ ከልብን ካልኦትን ኣተኲሩ ዓመታዊ ንኣስታት 2.5 ሚልዮን ጥሪት ክታበት ከም ዝህብ እዚ ድማ ኣብ ምንካይን ምቁጽጻርን ሕማማት እንስሳታት ዓብይ ተራ ይጻወት ከም ዘሎ ዶክተር ዮናስ ብተወሳኺ ኣረዲዩ ካብ 2003 ኣትሒዙ ሚኒስትሪ ሕርሻ ኣብ ኩለን ዞባታት ነጻ ግዱድ ክታበት ብምትእትታው ሌሊ 2.5 ሚልዮን እንስሳታት ከም ዝኽተብ ግብር ዝካየዳ ግዱድ ክታበት ኣንጻር ሕማም ኣናሶ ክታበት ኣንጻር ፍሮማይ ኣብ ከብትን ጠለበግን ክታበት ኣንጻር ጉላይ መሰል ጠለበግን ብተወሳኺ ካብ እንስሳ ናብ ሰብ ዝመሓላለፍ ሕማም ዕቡድ ከልብን ብሩሴላን ናይ ክታበት መደብ ይካየዳሎ ማለት እዩ እዚ ዝግበር ንጥፈታት ብኣብዩ ኣብ ምክልኻልን ምቁጽጻርን እዘን ሕማማት ኣውንታዊ ተራ ነይርዎ ማለት እዩ ኣብ ንስ ወከፍ ዞባን ንኡሳን ዞባታትን ክሊኒካት ጥዕና እንስሳ ከም ዝህነፃን ዘድሊ ናውቲ ከም ዝዓጥቃን ምግባር ሓደ ካብቲ ኣብ ዓውዲ ጥዕና እንስሳ ዝተመዝገበ ዓበይቲ ዓወታት ምዃኑ ዝጠቐሰ ዶክተር ዮናስ ዓመታዊ ተርእዮን ዝርግዕን ሕማማት እንስሳታት ንምፍታሽ ቅምሶታት ብምውሳድን ኣብ ላቦራቶሪ መርመራታት ብምክያድን ብዝሰላሰል ዘሎ ዕማም ኣብ ንጻረ ሕማማት እንስሳታት ኣተባብዒ ገስጋሲ ምዝገብ ከም ዘሎ ሓቢሩ
ሃገራዊ ማሕበር ሓርበኛታት ስንኩላን ኪናት አባላቱ ነብሶም ክኢሎም ህይወቶም ንኽመርሑ በዘውፅኦ መደባት 132 ሚልዮን አፋ ዝወደአ መደባት ምጥያስ አሰላሲሉ ጋዜጠኛ አዜብ ብርሃነ ጸብጸብ ኣለዋ ሃገራዊ ማሕበር ሓርበኛታት ስንኩላን ኪናት ኤርትራ አባላቱ ነብሶም ክኢሎም ህይወቶም ንኽመርሑ ብዘውፅኦም መደባት ኣብ ዝሓለፈ ናይ ናጽነት ዓመታት ብ132 ሚልዮን ናቕፋ 6110 ስንኩላን ኣጣይሱ እቶም ዝተጣየሱ ኣብ ኣብያተ ዕዮት ትካላት መጥሓን ምርባሕ ጥሪት ኣብያተ ቁርሲ ፎኪስ ናይ ጽዕነት መጓዓዝያ ምርባሕ ንህቢ መዕደል ነዳዲ ከምኡውን ጽርበት ዕንፀይትን ሓጺንን ከም ተዋፈሩ ዝሓበረ ኣቦ ወንበር ማሕበር መምህር ገብረ ብርሃን እያሱ ናይ ስፌት ክዳንን ርካሞን ስራሓት ዕንፀይትን ሓጺንን ኣውቶ ሜካኒክ ስራሓት ኤሌክትሪክ ኮምፒውተር መምራሕ መኪና ቅርጻ ቅርጺ ድራውሊኮ ኣተሓሕዛን ንህብን ካልእን ስልጠናታት ከም እተወደበውን ሓቢሩ ኣብ 2007 ናይ ገዛ እርሱ ሓደ ዝናይ መደብ ንእሱ ልቃሕን ወለላድ ከተኣታት ፈቲኑ እዚ ከዓ ሓደ ካብቲ ስንኩላን ንምጥያስ ወይ ከዓ ስንኩላን ንገዛ እርሶም ብሰንኪ ስእነት ገንዘብ ተኸሪሞም ንኸይውዕሉ መበገስ ገንዘብ ስኢኖም ጉልበት እናሃለዎም ድሌት እናሃለዎም መበገስ ገንዘብ ስኢኖም ተኸሪሞም ንኸይውዕሉ ዝያዳ ገንዘብ ተበጊሶውን መመላእታ ዝጎሎም ሰባት እውን ከየሉ መመላእታ ንኾኑ እዚ ናይ መደብ ንእሱ ልቃሕን ዘድሊ መጽናዕታትን መምርሒ ንዑ ዝምልከት ሰነዳትን ምግባር ኣብ ልዕሊ ስንኩላን ዋን ኣገዳስነቱን ጥቕሙን ብኸመይ ክትግብሮ ከም ዝኽእሉ ዘድሊ ጎስጓስ ተገይሩ ብናይ ክኢላ ምናይ ደገ ክኢላ ዝተመርሐ ተደጋጋሚ መጽናዕታት ተገይሩ እንደገና መምርሒ ሰነድ ተዳልዩ ኣብ 2007 ክትብሮ ክኢልና ምክንያቱ መጀመርያ ከም ፓይሎት ፕሮጀክት ኣብ ገለ ንእሷን ዘባታት ኢና ጀሚርና ነርና ድሕራይ ውፅኢቱ ምስራኣና ከዓ እንደገና ኣብ ሙሉእ ሃገር እዚ ናይ መደብ ንእሱ ልቃሕን ወለላን ማሕበር ከተኣታቱ ክኢሉ ሃገራዊ ማሕበር ሓርበኛታት ስንኩላን ኪናት ኤርትራ ነቶም ኣብ ሓውሲ ከተማታትን ርሑቕ ገጠራትን ዝነብሩ አባላቱ ዘቕንዐ ኣገልግሎት ውህለላን ንኡስ ልቃሕን ብምትእትታው ዛጊት ኣብ ሕርሻ ንግድን ካልእን ዝዋፈሩ ልዕሊ 5200 አባላት ልዕሊ 51 ሚልዮን ናቕፋ ከም ዝዘርግሕ ድማ ገሊጹ መጀመርያ ብሓበረን ስቋማሲ መጀመርያ ቀድሚ ናብ ካልም በጋሱ ሰፊሕን ዓማምን መጽናዕቲ ካይዱ ነይሩ ስለዚ ኣብቲ ዝገብሮ መጽናዕቲ ዳርጋ 68.5 ካብዞም ዝተጸልዑ 13740 ስንኩላን ዝኾኑ ሙያ ይነበሮም ስለዚ ኣብ ናይ ባዕሉ መሰልጠን ማእከላትን ኣብተን መሰልጠን ማእከላት ዘለዎም ትካላትን ንስንኩላን ንምጥያስ ሰፊሕ ጻዕርታት ኣካይዱ ናምነ ምርባሕ ንህብ ተዳ ኮይኑ ምስ ሚኒስትር ሕርሻ ተረዳዲኻ ናብ ዘዋዶ ን160 ዝኾኑ ኣብ ዘባ አንሰባ ን115 ዝኾኑ ኣተሓዛ ንህብን ገለ ዝምልከት ስልጠና ምሕደራዋን ከዓ ምስ ኣታዊታት ውሽጢ ሃገርን ምስ ባንክን ተረዳዲና ገለ ኣብ ገለ ቦታታት ናይ ገዛ ርስና ክኢላታት ብምቁፃር ብርክት ዝበሉ ስልጠናታት ክንህብ ክኢልና ኢና ንኩነታት ጥዕና ብዝምልከት መምህር ገብረ ብርሃን አባላት ምዘለዎም ስንክልናን ምድፋዕ ዕድመን ዝያዳ ሕክምናዊ ክንክን ከም ዘድልዮም ብምብራህ ኣብ ርእስትን መንቀሳቐሲ ዝሕግዞም መራኹስ ዓረብያ ስንኩላንን ሞተር ሳይክልን መነጽር ዓይኒን ካልእ ብነጻ ከም ዝዕድሎም ኣነጺሩ ሃገራዊ ማሕበር ሓርበኛታት ስንኩላን ኪናት ኤርትራ ኣብ ሽወደን ዴንማርክ ኖርዌይ ሆላንድ ጀርመን ኣሜሪካ ዓባይ ብሪጣንያን ካልኦት ሃገራትን ካብ ዝርከባ ጨናፍሩ ብርክት ዝበለ ዓይነታዊ ሓገዝ ከምኡውን ገንዘባዊ ደገፍ ከም ዝረክብ መምህር ገብረ ብርሃን ብተወሳኺ ገሊጹ እዚ ስለ ዝኾነ መጀመርያ መሻርክት ናይ ማሕበር ስንኩል በዓል ስለዚ ማሕበር እዚ ከምዚ ዓይነት ኣብ ስንኩል መረዳእታ ከም ዝሰርሕ ዝገብራለክ ካልኣይ መንግስቲ ድሕሩ ህዝቢ ስንኩል እዚ ንድሕነትን ቅሳነትን ህዝቢ ኢሉ ዝሰንከለ ስለ ዝኾነ ህዝቢ ክናብዮ ክዕብቦ ሓላፍነት ኣሎ እቲ ሳልሳይ ደረጃ ንሰርዖ መሻርክቲ ጨናፍር ወፃኢ እዘን ጨናፍር ወፃኢ ንብለን ዘለና ሓደ ብሰናይ ድሌትን ተበግሶ ቅዱሳት ኤርትራውያን ዜጋታትን ስንኩላን ኩናትን ይቆይመን ብጥረ ገንዘብ ዝገብሮ ኣበርክተሎ ብዓይነት ዝገብሮ ኣበርክተሎ እቲ ብዓይነት ዝጠቕሶ ፀናሕና ኣመራኹስ ድዩ ዓረብያታት ናይ ስንኩላን ድዩ ዓራውት ናይ ስንኩላን ድዩ ፍርናሽ ድዩ ኩሉ ዓይነት ኮት ፓምፐር ድዩ
ولا يرين باقدي كندم كاتاتر كل زي أنا أكل لقاه نقوله زلنا بمولو بزنا بقدام زلوا أنافر يزمتنا كل لقاه فنت رجنزبن بمخري بحساب بالصف على ليه نجاراتين حق ذا أمود داتا دمان نبيت حربينيات سونكلان كينات نمنجستن محبرن تراي زي حدق حلافنت من لحبرة سبسلة زخانة وهرتزات فو أكالات منجستن حبرة سبن كعزز تلابيو هاجراو محبر حربينيات سونكلان كينات إرترا أور حتك أمتين شحن جعت ميتن تيس عن سلستاني تمسريتو بمغنيات زخري مبل 30 عامت ناصنت إرترا وترو نخلو دلوات بزبل تيما تمالي 17 قنبت أبا الدراش ممحدار زوا ماكل بهلاون سنت باباون مسنادوتات قريبهم اتي نبهلاو بزحنتنان هاجراو حدنتنان كمون غعزو قالسنان مختنان زنصبارق مسنادوتات بمنسيات سنت باباون زقربيوم حلافي كفلي بهلن سبورتن اتو اندرياس اسمرو ما زسمعو قال حزب إرترا نتي مسرتاو باهغن مسلن دق سب زخونه حرنت كون مغبار كايدو مرير قالسن زخفلو مسواتن بمتقاس نز تاريخ حربينت بسنت بباو مسنادوتات مخلعون ناب ولدوتات مسغغارون اقداس مخانو صنبلنا صنت دما اتزعابي مدرخ كم زخونه حبيروم تساتفت نايت مدب ابزها بوريتو رزين واغا نستخفلانا صنت نفس وكف زيغا بمويون عقمون كدما اصل زغبا بوغونو موياو ابركتو بمغباروم زسمعم حبن غليصوم أبتي أقاطعمي أما حداري زوا ماكل أتو فساهي هايلة أبوامبر هقدف زوا ماكل أتو يوسف سايق كمون أبوامبر بايتو زوا ماكل أتو أبراهام سمرة تساتفهم نيرام دحر زحات صار مساغري تاغراو زيناتات حيزكم لسكمي مكتالكم كتقصلو دقيمه بخبر عدم عبزيناتات وصائي هاجرات معراب هلاوئن اب بحري اركتيك نموحس زكايدو زلوا مش بشاب كقارصو روسيا ب17 قنبت صويعام روسيا نز صويعتي زقربت امريكا اتركبن هاجرات معراب بارياو صقاتات نايتي كبابي نمزماز وتهدراون تكنولوجيكاون صقاتاتن يوافر ابزلوا لوانيوم اتي ماياو اكل واننت روسيا مهانو زغلص مينستر غدات وصاي سيرجي لافروف بفلا امريكا تغبر زلا نطفتات نتي مس روسيا تفطيرو زلو زي مقداو مليسو قادد مخانو أتنكيهم أمريكا كم أكل نيته هلاوة عب بحر أركتيك نموحاس التكايدو نتفتات عب كلتشان 10 مونتن مستمايا وأكل أبزدوا بجزءاتها النروي نفرتي اتسكم عرموشش مركب وقلي أخا من بارات أبصبات يردوم بزيكازي أمريكا أبزح الفور حلقاتي تستراتيجيوان دبدبتي نفرتي ناب كابيت روسيا جزءاتها مخانو تقلت أزلام ويا وأكل كم زلا أختي ذكر نتي وتهدراو نتفتات بعتو بتكاتاتلو كم زلا تحب روسيا بحر أركتيك وتعدرو تحت أرضين مدلدل كتسرح تاني حلام بسنك الكلمة وعوي كمراتات برد بحري أركتيك إنما خاخة أبز خدر لزلوان بحر وتسقطاتون مدهساس إن قدل كم زمتة كإلاتات عدنا يردوم نزي استعزبا حيالو هاجرات نتي تسقطات نمقوحقا حيال تعري يكايدا كم زلوا يقلت بحري أركتيك بتسقطات ندادن بحر وغازن هابتام مخانوكا كقلت انت تانحة بسنك كمراتات برد نمقوحقوحو أتسقام كوينو كم زتصنح يحبر سراويت إسرائيل ناب لومي 18 قنبت أب زوج حليتي أب العلامات الليبانوس دبدب كبيد برت كم زكايدة مع كنا زينا أقاليحن إسرائيل تسقمتي ملسا قبرينايتي كاب ليبانوس تتوكو سلا روكيتات مخانو فليت ألام سراويت ليبانوس سلست روكيتات نمريت إسرائيل كم زتوكو سون تأميت اللوم زي وتهدرو معبالتات زي نتي أب منغو إسرائيل فليت أمان من قصاص حماسن زكاية زلو قجت كي قاددو مسكونتات زوا مع كلا مبراك أربز زلو
ዘለዎም ወገናት ስጋቶም ይገልጹም በቲ ኣብ መንጎ እስራኤልን መንቀሳቐስ ሓማስን ካልኣይ ሰሙን ቁፂሩ ዘሎ ምልውዋጥ ደብዳብ ልዕሊ 200 ሰባት ከም እተቐትሉን ኣሽሓት ከም ዝቆሰሉን ጸብጸባት ይሕብሩ ማሕበረሰብ ዓለም እቲ ግጭት ከቋርጽ ተደጋጋሚ ጻውዒት ይቐርብ እኳ እንተሎ እስራኤል ግን ብሰፍሐ መልክዑ ተቐጽሎ ከም ዘላዮም ናይ ቀርባ ተዓዘብቲ ዝጠቕሱ ብሰንኪ ወተሃደራዊ ግጭት ኣብ ልዕሊ ወሽመጥ ቃዛ ከቢድ ንዋታዊ ዕንወት ይወርድ ከም ዘሎ ይግለጽ ኣብ ህንዲ ዝተኸስተ ሓደጋ ህቦብላዊ ማዕበል ትማሊ 18 ጉንበት ብዝሓየለ መልክዑ ብምቕጻሉ ብሰንኩ ናይ ዝሞቱ ሰባት ቁጽሪ ናብ ልዕሊ 20 ክብ ከም ዝበለ ሰመዝ ተሃገር ኣፍሊጦም ብሰንኪ ተፈጥሮኣዊ ሓደጋ ቁጽሮም ዘይተነጸረ ሓያሎ ዳሃዮም ጠፊኡ ብምህላው ቁጽሪ ምውታት ክዛይድ ከም ዝኽእል ግምታት ኣሎም ብዘይካዚ እቲ ሓደጋ ኣብ ትሕቲ ቅርጽ ዕንወት ብምውራዱ ኣስታት 4 ሚልዮን ሰባት ከም እተማዛበሉ ተገሊጹ እቲ ባህርያዊ ሓደጋ ነቲ ብሰንኪ ለበዳ ኮሮና ቫይረስ ብኸቢድ ተጸልዩ ዘሎ ማሕበረ ጥባው ኩነታት ህንዲ መሊሱ ኣጋዲድዎ ከም ዘሎ ላዕለወ ሰመዝር ተሃገር ሓቢሮም ኣብ ህንዲ ኣብ ዝሓለፈ ዓመት ብዝተኸስተ ተመሳሳሊ ሓደጋ ማዕበል ህይወት 110 ሰባት ከም ዝጠፍአ ናይ ሽዑ ጸብጸባት የረዱ ኣብ ግብጺ በዓል መዚ መትረብ ስዌጽ ካልኣይ መስመር ናይቲ መትረብ ንምስፋሕ ስራሕ ከም ጀመረ ፍሊጡ እቲ ብሸነኽ ደቡብ ካብቲ ቀዳማይ መትረብ ዝርከብ ኣብ 2015 ዝተኸፍተ መስመር ብ10 ኪሎሜትር ብምውሳኽ 82 ኪሎሜትር ከም ዝዝርጋሕ ንምግባሩ ዝወፀ ውጥን ንትግባረ ተበጊሱ ከም ዘሎ እቲ በዓል መዚ ሓቢሩ ዘሎ ዕምቆቱን ጎኑን ናይ ምውሳኽ ስራሓት እውን ከም ዝካየድ ተፈሊጡሎም መንግስቲ ግብጺ ነዚ ስጉምቲ ዝወስድ ዘሎ ኣብ ዝሓለፈ ወርሒ መጋቢት ኮንተይነራት እትጽዕን ዓባይ መርከብ በዘጋጠመ ሓደጋ እቲ ቀዳማይ መስመር ናይቲ መትረብ ን6 መዓልታት ስለዝተዓክተ ዝሰዓበ ምቁራጽ ኣገልግሎትን ቁጠባዊ ክሳራን ዳግማይ ንኸየጋጥም ምዃኑ ሓቢሩ መንግስቲ ግብጺ ጠንቂ ናይቲ ነታ ዓባይ መርከብ ዘጋጠመ ሓደጋን ሳዕቤኑን ብምምርማር ዝሰዓበ ቁጠባዊ ክሳራታት ከይሓወየ ነታ መርከብ ከም ዘየላቀዩ ኣፍሊጡ ዘሎ ነመወዳታ ዜና መንግስቲ ቻይና ኣብ ሃገሩ ዝነጥፉ ብሕታውያን ትካላት ትምህርቲ ካብ ዝመጽእ ወርሒ መስከረም ባዕዳዊ ስርዓተ ትምህርቲ ማለት ካሪኩለም ከይክተላ ዝእግድ ሓድሽ ሕጊ ጽድዮም መሰረት ሓድሽ ሕጊ ካብ መዋዕለ ህጻናት ክሳብ 9ይ ክፍሊ ዘምህራ ብሕታውያን ትካላት ትምህርቲ ስርዓተ ትምህርትን መስርሕ ኣመሃራን ቻይና ክኽተል ክግደዳየን ብዘይካዚ ምሕደራ ናይተን ብሕታውያን ትካላት ትምህርቲ ንደቂ ሃገር ጥራይ ዝተሓዘ ክኸውን እንከሎ ወጻእተኛታት ኣብቲ ዝተጠቕሰ ደረጃታት ትምህርቲ ዝህልዎም ኣበርክቶ ኣዝዩ ድሮት ክኸውን ወሲኑ ዘሎ እቲ ስጉምቲ ዕቤትን ደረጃን ጽላት ትምህርቲ ንምቁጽጻር ወሳኒ ምዃኑ ዝጠቕሱ ሰመዝ ቻይና ኣብ ብሕታዊ ትካላት ትምህርቲ ቦታ ንምርካብ ንዝግበር ንምዕጋት እውን ዘይናዓ ኣበርክቶ ከም ዝህልዎ ኣረድዮም መንግስቲ ቻይና ስርዓተ መምሃርን ምስትምሃርን ከምኡን ምሕደራ ኣብያተ ትምህርቲ ብዜጋታት ከም ዝካየድን ተምሃሮ ዘቤታዊ ኣፍልጦኦም ከም ዘዕብዩን ንምግባር ሓያል ጻዕሪ ከካይድ ምጽንሑ ይሕበር ነሳዓት ዝተዳለወ ዜናዊ መሰናዶ ተዛዚሙሎ ምስተሮፍ መደባትና ክንሓድገኩም ብወገነይ ብሩኽ መዓልቲ